በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ትኾኑ? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ክርስቶስ። ልዑል እግዚኣብሔር ኣምላኽና ክስካብ እዛ ሰዓት እዚኣ ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዕኡ ይግብኦ። ከምኡ እውን ነታ ርህርህቲ ህሊና ዝኾነት ወላዲት ኣምላኽ ቅድስቲ ድንግል ማርያም ኣዴና ጽዮን መጸግዒትና ክብርን ምስጋናን ይብጽሓያ። ከምኡ እውን ንኹሎም ቅዱሳን ከከም መዓርጎም እግዚኣብሔር ኣምላኽ ብዝሃቦም ቃል ኪዳን ክብርን ምስጋናን ይግብኦም። ኣሜን። ስንክሳር 27 ነሓሴ። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅዱስ ኣትናቴዎስ ሰማዕት። በዛ መዓልቲ እውን ኤጲስቆጶስ ኣትናቴዎስ ብሰማዕትነት ሞተ። ምስኡ ድማ ስሞም ገርሲሞስን ቴዎዶጦስን ዝበሃሉ ክልተ ኣገልገልቲ ብሰማዕትነት ዓረፉ። እዚ ቅዱስ ኣትናቴዎስ ድማ ንጓል እንጦኒቆስ ናይ ጭፍራ ሓለቓ ከም ዘጥመቓ ናብ ንጉስ ወንጀልዎ። ንጉስ ኣርስያኖስ ድማ ሓዞ። ኣቦና ድማ ክርስቲያን ከም ዝኾነ ተኣመነ እሞ ብዙሕ ስቓይ ከኣ ኣሳቐይዎ። ብሃይማኖት ደኣ ጸንዐ እምበር ኣይከሓደን። ኣብ ዘይከሓደ ግዜ ድማ ብሴፍ ምእንቲ ክቑረጽ ተኣዘዘ። ከምኡ እውን ነዞም ክልተ ኣገልገልቲ ንገርሲሞስን ንቴዎዶጦስን ብግርፋትን ብስቕለትን ምስ ቀጽዕዎም ንርእሶም ብሴፍ ኣቑረጾም። ሰለስቲኦም ድማ ናይ ሰማዕትነት ኣኽሊል ተቐበሉ። ኣመንቲ ሰባት ድማ መጹ። ንወተሃደራት ገንዘብ ሂቦም ድማ ናይዞም ቅዱሳን ስጋ ወሰዱ። ብውቁብ ልብሲ ገኒዞም ድማ ኣብ ውሽጢ ሳጥንዎ። ካብ ስጋኦም ድማ ዓበይቲ ዘደንቕ ተኣምራት ተገልጸ። ንእግዚኣብሔር ምስጋና ይኹን፣ ንዓና ድማ ብጸሎቶም ይምሓረና፣ በረኸቶም ድማ ትብጽሓና። ኣሜን። ኣባ ቅዱስ ኣባ ዮሃንስ ሓጺር። ዓቢ ናይ ብርሃን ኣቦ ቅዱስ ዮሃንስ ሓጺር ወዲ 18 ዓመት ምስ ኮነ ናይ ዓለም ነገር ንዒቑ ፍቓድ እግዚኣብሔር ኮይኑ ንስድርኡ ተፋንይዎም ወጺኡ። ወዲ ኣልንጥራን ኣብ ዝርከብ ሻሂት ስቲብ ናብ ዝተብሃለ ገዳም ኣምርሐ። ኣብዚ ገዳም ኣባ ቢምዋ ባይሙይ ቢንዋይ ዝተብሃሉ ናይ ኣባ ዮናስ ትውልዲ ቅዱስ ኣቦ ረኸቡ። ምስ ረኸቦም ኣብቲ ገዳም ምስኦም ንኽነብርን ንኸመንኩስዎምን ወዲ መዝሙሮም ድማ ንኽኸውን ሓተትዎም። ኣባ ቢምዋ እውን ናይዚ መንእሰይ መንፈሳዊ ጥንካረ ንምግምጋምን ዕላማኡ ንምርዳእ፣ "ወደይ፣ ምሳና ክትነብር ኣይትኽእልን ኢኻ፣ ምኽንያቱ በረኻ እዩ፣ ኣዝዩ ኣሸጋሪ እዩ፣ ከምኡ እውን ናይ ጾምን ናይ ጸሎትን ግዜታት ብጣዕሚ ብዙሕ እዩ። ካብ ዝብልዓሉ ዘይብልዓሉ ግዜ እዩ ዝበዝሕ። እንድቅሰሉ እውን ኣብ ቀላጥ መሬት እዩ። ናይ ምንኩስና ናብራ ሕጉ ብዙሕ እዩ። ናብ ዝመጻኻዮ ዓለም ደኣ ተመለስ፣ ብፍቕሪ ስድራኻ ተሓቒፍካ ንበር" በልዎ። መንእሰይ ቅዱስ ዮሃንስ ሓጺር ግን፣ "በጃኹም ካብዚ ኣይተስጎጉኒ፣ ብምሕረት እግዚኣብሔር ብናትኩም ጸሎት እዚ ምግባር ኣይብርትዓንን እዩ። ብናትኩም ትእዛዝን መምርሕን ክነብር ፍቓደኛ እየ" ኢሉ ለመኖም። ኣባ ባይሞይ ከምቲ ስርዓት ገዳም ናይዚ መንእሰይ ጉዳይ ክግለጸሎም ምእንቲ ናብ እግዚኣብሔር ጸሎት ገበሩ። ጸሎቶም በጺሑ መልኣኽ እግዚኣብሔር ተገሊጹ ድማ ንሱ ዝተመርጸ ንጹህ ክኸውን እዩ እሞ ተቐበሎ በሎም። ኣባ ባይሞይ እውን ካብዚ መልእኽቲ ንደሓር ናይ ዮሃንስ ጸጉሪ ላጸይዎ። ልብሲ ምንኩስና ንከልብስዎ እውን ሰለስተ መዓልትን ሰለስተ ለይትን ክጽልዩ ጸንሑ። መልኣኽ እግዚኣብሔር ኣብ ልዕሊ እቲ ልብሲ ብትእምርተ መስቀል ከማዕትብ ተመልከተ። ልብሲ ምንኩስና ኣብ ዘልብስሉ ዝነበሩ ግዜ ቅዱስ መልኣኽ ብማእኸሎም ይመሓላለፍ ነበረ። መንእሰይ ዮሃንስ ትሕትና ክመሃር ምእንቲ ተወሳኺ ክፍትንዎ ኣባ ባይሞይ ካብታ ብሓንሳብ ዝነበሩላ በዓቲ ኣውፂኦም ማዕጾ ብውሽጢ ዓጸውዎ። ስለዚ ዝሃብዎ ምኽንያት ምስኦም ክነብር ከም ዘይክእል እዩ ነይሩ። ቅዱስ ዮሃንስ እውን ብዘይ ዝኾነ ተቃውሞ ብጾምን ጸሎትን ጸኒዑ ንሸውዓተ መዓልቲ ኣብ ማዕጾ ኣባ ባይሞይ ብዘይ ጽልኢ ብትዕግስቲ ጸንሓ። ኣባ ባይሞኝ በብመዓልቱ ካብ በዓቲ ብዝወጽሉ ግዜ ቅዱስ ዮሃንስ ብትሕትና ኣብ እግሮም ተንበርኪኹ፣ "ሓጢኣተኛ እየ ኣቦይ፣ ይቕረ በሉለይ" በሎም። ብሻብዓይቲ መዓልቲ እዞም ኣቦ ንቅዳሴ ናብ ቤተ ክርስቲያን ክኸዱ ከለዉ ሓደ ሓደን ናይ ሸውዓተ ናይ ክብሪ ዘውዲ ኣክሊል ዝሓዙ ሰለስተ ቅዱሳን መላእኽቲ ንቅዱስ ዮሃንስ ሓጺር ከቢቦም ኣብ ልዕሊ ርእሱ ኣኽሊል ከንብርሉ ተመልከተ። ካብዛ ሰዓት ጀሚሩ ዮሃንስ ሓጺር ካብ ዕድመ ዝጸገቡ ኣቦታት ዝበልጥ ዝኸበረ ኣቦ ኮይኑ ንምንባር በቕዐ። ኣባ ባይሞይ እውን ስለ ትሕትንኡን ስለ ትዕግስቱን መንፈሳዊ ፍቕሪ ሓደሮም። ሓደ መዓልቲ ድማ ኣባ ቢምዋ ቅዱስ ዮሃንስ ንቑጽ ዕንጸይቲ ወሲዱ ንኽተክልን ማይ ንኸስትያን ኣዘዞ። ዋላ እኳ እቲ ማይ ዝቕድሓሉ ቦታ ርሑቕ እንተኾነ፣ ንመምህሩ ኣኽብሮት ዘሎ ዮሃንስ ሓጺር ግን ብተኣዛዝ ነታ ዕንጸይቲ ተኺሉ 12 ማይልስ ርሕቀት ብምምልላስ ማይ እንዳምጸ ኣብ መዓልቲ ክልተ ግዜ የምጽእ ነበረ። ከምዚ እንዳገበረ ን3 ዓመታት ምስ ጸንሐ፣ እታ ንቕጽቲ ዕንጸይቲ ለምሊማ ፍረ ኣፍርያ ናይ ገድሉ ፍረ ካብ ዝገመቶ ንላዕሊ ዝኾኖ፣ ኣባ ቢምዋ እውን ናይዛ ገረብ ፍረ ሒዙ ናብ መነኮሳት ብምኻድ፣ "እንሄለኩም ናይ ተኣዛዝነት ፍረ ብልዑ" እንዳበለ ንኹሎም ኣቦታት ሃቦም። እግዚኣብሔር ኣብ ቅዱሳኑ ሓዲሩ ከምዚ ዓይነት ፍረ ከም ዘፍርዩ ይገብር። ከምዚ ዓይነት ፍረ ኣብ ቅዱሳኑ ሎምን ክልሳዕን ዘለዓለምን የንብር። ልዑል እግዚኣብሔር ስሙ ዝኸበረን ዝተመስገነን ይኹን። ኣሜን። እዛ ገረብ ክሳብ ሎሚ ብናቱ ስም ዝተገደመ ገዳም ኣብ ውሽጢ ትርከብ። መናእሰይ ናይ ቤተ ክርስቲያን ኣገልገልቲ ናብ ኣባ ባይሞይ ብምምጻእ ንምንኩስና እንተመጽዮም እንታይ ክገብሩ ከም ዘለዎም ምስ ሓተትዎም ናብ ኣባ ዮሃንስ ሓጺር ይልእክዎም ነበሩ። ኣባ ዮሃንስ እውን ካብ ዘሕፍር ነገራት ርሓቑ፣ ንርእስኹም ኣትሕት ኣብሉ፣ ንስጋኹም ግዝኡ፣ ኣይትተሓጎሱ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ወንጌል እቲ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌለይን ዘጥፍኣ ግና ከድሕና እዩ። ንሰብ ኩሉ ረቢሑ ነፍሱ እንተ ኣጥፍኣ እንታይ ይጠቕሞ? ሰብ በጃ ነፍሱ እንታይ ዘይመሃበ? ስለዚ ኣብዚ ዘማውን ሓጣእን ዝኾነ ወለዶ እዚ ብኣይን ብቓለይን ዝሓፈረ ወዲ ሰብ ብግርማ ኣብኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ በሎም። ማር ይስሐቅ ምዕራፍ 8 ፍቕዲ 35። ኣባ ባይሞይ ብዝወረዶም ሕማቕ ምኽንያት ን12 ዓመታት ብምስቓዮም በዚ ግዜ ቅዱስ ዮሃንስ ሓጺር ብረድእነት የገልግሎም ነበረ። ኣባ ቢምዋ ናይ ምድራዊ ህይወቶም ፍጻመ ምብጽሑ ኣብ ዝተረድኡ ኣቦ ንቅዱስ ዮሃንስ ምስ ጸለዩሉን ምስ መረቕዎ ዳሕራይ ምስኦም ንዝነብሩ ኣቦታት ናይ ዮሃንስ ኢድ ሒዞም ሰብ ከይመስለኩም ንሱ መልኣኽ እዩ፣ ሓልውዎ፣ ተኣዘዝዎ እውን ኢሎም ምስ ተዛረቡ ድማ ካብዚ ዓለም ብሞት ተፈልዩ። ኣባ ዮሃንስ ኣብ በዓቶም ተዓጽዮም ተወሲኖም ብዝነበረሉ ግዜ ሓደ መነኩሴ ክረኽቦም ናብ በዓቶም ምስ ኣተወ ቅዱሳን መላእኽቲ ክንፎም ኣብ ዙርያኡ ዘርጊሖም ከቢቦሞ ረኣዮም። እግዚኣብሔር ንዮሃንስ ከገልግሎ ምእንቲ ሓደ ክርስቲያን ለኣከሉ። ዕለተ ዕረፍቱ ብዝበጽሓሉ ግዜ ከፍልጥዎ ምእንቲ እግዚኣብሔር ንኣባ መቃርስን ኣባ ኣንጦንዮስን ለኣኸሎም። ሕማቕ ብዝተሰምዖ ግዜ ናብ ከባቢኦም ዘሎ ቦታ ንረድኦም ለኣኽዎ። ብድሓር ቅዱሳን መላእኽቲ መጺኦም ነፍሱ ናብ ሰማይ የዕረግዋ። እቲ ዝተላእከ ካብቲ ዝተላእከ ምስ ተመልሰ ቅዱሳን መላእኽቲ ካልኦት ቅዱሳንን ብሓድነት ኮይኖም ብዝማሬ ናይ ቅዱስ ዮሃንስ ነፍሲ ዓጂቦማ ክኸዱ ረኣዮም። ካብ ማእከሎም ሓደ ከም ጸሓይ ዘብርህ መልኣኽ ናብኡ መጺኡ፣ "እዚ ኣባ ጳኩሚዮስ እዩ፣ እዚ ቅዱስ ኣባ ድማ መቃርስ እዩ፣ እዚ ድማ ከም ጸሓይን ዘብርህ ኣቦ መነኮሳት ዝተባህለ ቅዱስ እንጦንዮስ እዩ" እንዳበለ ነገሮ። ረድኡ ናይ ቅዱስ ዮሃንስ በዓቲ ምስ ኣተወ፣ ቅዱስ ዮሃንስ ኣብ ጸሎት እንከሎ ዓሪፉ ረኸቦ። ዕረፍቶም ድማ ጥቅምቲ 20 እዩ። ቅዱስ ዮሃንስ ሓጺር ናብ ባቢሎን ናይ ሕጂ ዒራቕ ከይዱ ምስ ተመልሰ ብበርበሮት ምኽንያት ካብ ኣስቄጥስ ናብ ቁልዝም ተሰዲዱ እዩ። ኣብኡ ድማ ኣብ ናይ ኣባ እንጦንስ በዓቲ የዕረፈ። ን400 ዓመታት ዝኣክል ከኣ ጸንሐ። ኣብ 825 ዓመተ ምህረት ግን ንኣባ ዮሃንስ ፓትርያርክ ዘመን ክቡር ስጋኡ ናብ ገዳመ ኣስቄጥስ ተመሊሱ እዩ። እዚ ቅዱስ ዘዕረፈ ጥቅምቲ ዕለት 20 ክኸውን ከሎ፣ በዛ ዕለት ድማ ስጋኡ ዝፈለሰሉ እዩ። በዛ ዕለት ድማ ናይ ቅዱስ ዮሃንስ ሓጺርን ናይ ቅዱስ ኣባ ቅዱስ መቃርስን ስጋ ኣብ ዝተረኸቡ ግዜ ግሩም ተኣምር ተገይሩ እዩ። ናብቲ ቤተ ክርስቲያን ክኣቱ ከሎ ድማ ዓቢ ናይ ብርሃን ጎርፊ ክፈስስ ተራእዩ እዩ። ሰማያዊ መዓዛ ከኣ ነቲ ኣከባቢ መልኦ። ካብቶም ጳጳሳት ሓደ ክባረኽ እየ ኢሉ ናይ ቅዱስ ዮሃንስ ስጋ እንተገለጾ እቲ ኣከባቢ ተናወጸ። መባርቕቲ ከኣ መብረቕ ተብለጭለጩ። ሰንቢዶም ቀልጢፎም እንተልበስዎ ጸጥታ ኮነ። በዚ ኩሉ ደስ ዝበሎም ኣቦታት ነዚ ቅዱስ ብዝማሬ ክውድስዎ ወዓሉ። ኣምላከ ቅዱሳን ናይ ቅዱሳን ናይ ቅዱስ ዮሃንስ ሓጺር ተኣዛዝነትን ትሕትናን ትዕግስትን ቅንዕናን ይዓድለና። ብበረኸቱ ከኣ ይባርኸና። ኣሜን። ነሓሰ 29 ዝኽበሩ ዓመታዊ ናይ ቅዱሳን በዓላት፦ ቅዱስ ኣባ ዮሃንስ ሓጺር ፍልሰተ ስግኡ፣ ቅዱስ ኣትናቴዎስ ሰማዕት፣ ቅዱሳን ገርሲሞስን ቴዎዶጦስን ሰማዕታት፣ ኣባ ባስልዮስ ጻድቅ ዘሃገረ ትግራይ። ወርሓዊ በዓላት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዓለ ልደት፣ በዓለ ዝሄር፣ ቅድስቲ ኣርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘቶርማቅ፣ ቅድስቲ ፍቅርተ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ ጻድቅን ሰማዕትን፣ ኣቡነ እጭገ ዮሃንስ። ከምኡ ድማ ንስኻትኩም ዝተኣዘዝኩምዎ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግበአና ኢና ዝገበርና በሉ። ሉቃስ 17 ፍቕዲ 10። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ።